Hi guys, how are you? Are you fine? Thank you, thank you, thank you, my friend. ያ ሰተ፣ እንታይ ዳላ እዚኣ መጅሙዕ፣ ያኒ ባዕልኻ ሓቲትካ ባዕልኻ ትምልስ። Oh my gosh, oh my gosh. እንግሊሽ እየ ተዛሪበ ምሽ? Oh, sorry፣ ሞገርቲ ዓትኩም እያ። ኣነ ዳ ምስ ጀምዓይ ዝሓኪ ዘለኹ ኮይኑ ድዩ ተሰሚዕኒ? Sorry, sorry, sorry. ኩንታል sorry. ኣነ ሰተ ዶ? እዋይ ዘይምፍላጥ ክሓስብ። ምዃን ሓቅኹም ኢኹም። ቋንቋ ዘይፈልጥ ሰብ እኮ ስቕ ኢሉ ከምዚ ናትኩም ሰሓቕ እዩ ዘብዝሕ። እንታይ ጸገም ኣለዎ ብእንግሊሽ ተተዛረብኩኹም ሲ ብትግርኛ ዘይትምልሱ? ዋ፣ ንዓባ እንግሊሽ ተዛረብካ ድዩ ዝመስለካ ዘሎ? What? እንታይ ደኣ እዛረብ ኣለኹ? ናይ እንግሊሽ ቃላት ኢኻ እኮ ኣብ ዘይቦትኦም ሰኺዕካ ኣውጺኻዮም። Excuse me። ያ ሊሊ፣ ጽሞቕኒ ይብለኪ ኣሎ። በሊ ከምታ ናይ ማማ ዝሃመርወሪ ጽቡቕ ጌርኪ ጽሙቕ ኣቢልዮ ኢኺ። ሄይ መንሱር፣ ዘይትፈልጥ ተኾይንካ ሕተት። ምሕታት ጸገም ዘለዎ ኣይኮነን። Hey, ask, ask, don't judge a book, please, please, don't ምባል። ዑስማን ሓቂ ኣሎ። ይቕሬታ ክትብል እንዲኻ ሓሲብካ። ግን excuse me ዘይኮነስ excuse me ዝበሃል። Excuse ማለት ከኣ ምጽማቕ ማለት እዩ። ኣታ እሱ እሞ ሰተ እኮ ሓቂ ኣሎ። ካብ ሳንኬሎ ተጸሚቑ ዝወጸ ጎልፎ እኮ እዩ ዝመስል። ያ፣ ያ፣ ያ። ሓቂ ኣለኺ ሄሉ። Thank you, thank you. ገንዘብካ፣ ገንዘብካ ሰተ ሓወይ እንታይ ገይረልካ? No, no, ሄሉ፣ please። ትግርኛ ዝበሃል ኣይተስምዕኒ። ብእንግሊሽ your money በልኒ። ኣታ ሰተ ተረኪስካ። ዋ፣ ክንደይ ክፍሊ ዲኻ በጺሕካ? Your money ዘይኮነስ the same to you እዩ ዝበሃል። ዋ፣ ንመን ኢኹም ትስሕቅዎ ዘለኹም? ንዑ ዲኹም? ኣንዶ ተጋግየ። እሞ thank you ይሃብካ በልኒ። ኣታ እዩ ዘሎ። Thank you ይሃብካ ዲኻ ዝበልካ? እንታይ ገደሰኩም? ብዝተሓተተ ይተሓተትሲ በታ ትመልክዋ ቋንቋ ዲኹም ዘይትምልሱ? ርኢኻዮ ሰተ? ሕጂ ተረዲእካ? እዛ ዝበልካያ እውን ሽዋ እያ ትሓይሽ፣ ምኽንያቱስ ሓበቴን ትግርኛ ኣላታ። ኣሃ፣ እሞ ከምኡ ተኾይኑ ደኣ thank you ንዝበለካስ የሕቢሩ ይተናኽየና ዘይንብሎ፣ እ? እንታ፣ እንታይ ዳ ብመጻኹ መጻኹ ገቲርካኒ? ኣንታ እናባኻ እናመጻኹ እንድያ ኣስመረት ክትቁነን ደልያሲ? እውይ፣ እሞ ንስኻ ስለ ትቆንና እየ ዋላ ሓንቲ መዓልቲ ብዘይቁኖ ርእያ ዘይፈልጥ። ኣንታ ክንደይ ትነብዕ? ኣበይ ተማሂርካዮ ኣንታ? ኣበይ ተማሂርካዮ ዶ? እወ። ኣብ ፒያሳ ሚኪኤለ። እንታይ ማለትካ? እንታይ ማለትካ ዶ? ስማዕ፣ ኣብኡሲ ኣካራይን ተኻራይን ክጽበ ነዊሕ ሰዓታት ኮፍ ስለ ዝብልሲ ከይተፈለጠኒ ቁኖ ተላሚደ። ኣንታ ኣነ ጻወት የለኹን። ደሓር ከኣ ቁኖ ምኽኣል እኮ ዓቢ ሞያ እዩ። ደሓር ከኣ ኣነሲ፣ እንታይ ደኣ ደንጒኻኒ ምስ በልኩኻ ባዕልኻ ኢኻ ኣስመረት ክትቁነን ደልያ ኢልካኒ። ዘየወዳእኻኒ። መቸም ኣስመረት ፈታዊት ነብሳ እንድያ። ኣብ ሓደ ቦታ ዘመናዊ እንዳ ምሻጥን ቁኖን እንዳ ማሳጅን ተኸፊቱ ሰሚዓ ናብኡ ትኸደልካ። እወ። ኣብኡ ምስ ከደት እቲ ገዛ ተዓጽዩ ጸኒሑ። ደሓር ናባይ ደዊላ እቲ ገዛ ተዓጽዩ ጸኒሑኒ ኣሎ ኣይትብለንን? ኣነ ኸኣ ናባኻ ዝሓሰብኩዎ ኸኣ ናብኣ ጢጥ ናብኣ። እሞ ንሳቶም ከ ከይጀመሩ ድዮም ጀሚርና ዝብሉ? ከምኡ ዘይኮነ እታ ገዛሲ ይብለካ ኣለኹ ደፊእኻ እያ ትእቶ። እሞ እንታይ ኮይና ደፊኣ ዘይትኣቱ? ዋይ፣ እታ ስቕ ኢልካ ርኢኻ ኣለኻ ቋንቋ እንግሊዝ ዘይምፍላጥ ክንዲ ምንታይ ጸገም ከም ዘለዎ። ዋ፣ እሂ። እቲ ትካልሲ ኣብታ ኣፍ ቤቱ ርኢኻ ኣለኻ፣ ኦፐን ዝብል ብቋንቋ እንግሊዝ ዝተጻሕፈ ኣለዎ። ንሳ ኸኣ ነዚ ስለ ዘይፈለጠት፣ እቲ ማዕጾ ተዓጽዩ ጸኒሑኒ ኢላ፣ ኣጻብዕታ ክሳብ ዝሕማ ኳሕ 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 ምስ ረብረበት፣ ናባይ ደዊላ፣ እቲ ትካል ተዓጽዩ ጸኒሑኒ እሞ፣ ተላይ ምጻኒ፣ ምጸኒ፣ ናብ ካልእ እንዳ መሻጢት ሰደኒ ትብለኒ። ወይ ሕፍረት፣ ወይ ሕፍረት። ኣታ ነታ ኦፐን ትብል ጽሕፍትስ ምንባብ ስኢናታ? ሓቃ። ሂቡ፣ እቲ ማስክ ንሳቶም እኮ እዮም ተጋግዩ። እንታይ ገይሩ? ንሳቶም ስታ ኮይኖም ርኢኻ ኣለኻ፣ ኣብቲ ማዕጾ ርኢኻ ኣለኻ፣ ኣብ ክንዲ ኦፐን ዝብሉ፣ ክፉት እዩ፣ ርሑው እዩ ዘይብሉ። ኣንታ ኣዲኣ ገዲፋ ሓትናኣ ትናፍቕ እኮ እዩ ናይዚኦም። ኣንታ ሰብ፣ ሓድሽ እዩ፣ ብዘመናዊ ኣገባብ ዝተሰርሐ እንዳልካስ ብትግርኛ ክጽሕፍሉ? ነቲ በል፣ ርእሲ መጥሓን። እዚ ርእስኻ እዚ ኣስርሓዮ እብለካ ኣለኹ። ወይ ድማ ቀርኒ ተኺልካ ርኢኻ እንዳልካ ተዋግኣሉ። እዚ ትካል እዚ ንኣሜሪካውያን ወይ ንእንግሊዛውያን ድዩ ተኸፊቱ? ኣንታ ንኤርትራውያን እምበር ጋመን ኣልባሶን ዝቑነና ጸዓዱ ዘለዋ እያ። እንጂ እሞ ኣብ ኤርትራ ንኤርትራውያን ተጠቀምቲ ተኾይኑሲ እንታይ ኮይኑ እሞ፣ ብቋንቋታት ናይ ኤርትራ ዘይጽሕፍዎ? ኣታ ብቋንቋታት ናይ ኤርትራ ተተጻሒፉ ደኣ መን ክኣትዎ? በዓል ሰበይትኻ። በዓል ሰበይትኻ፣ ሰበይተይ ኣስመረት እኮ ኣነ ሊቅ ኮይነ ዕድለኛ ኮይና እምበር፣ ሰበይትኻ ከምኡ እንተዘጋጥማሲ እንታይ ምገበረት? ናባኻ ደዊለ ንዓባ ኺዳ ምበልኩኻ። ኣንታ ሰብ፣ ኣነ እንግሊሽ ብመቐመጫይ ከም ዝዛረብ ኣይትፈልጥን? ወይ፣ ወይ፣ ከይወድቀካ፣ ከይወድቀካ። እታ ከነግፈልካ፣ ከነግፈልካ፣ ከነግፈልካ። ወይ፣ እታ ብመቐመጫኻ ደኣ ትዛረብ ወይ? ግን እንታይ እሞ ዝስማዕ እምበር ትርጉም ዘይብሉ ማለት እኮ እዩ። ኣንታ ኣነ ከምዞም ናይ ሎሚ ተምሃሮ ኣይኮንኩን። ናይ ቀደም ሓምሻይ ክፍሊ እየ። ግን ንእንግሊሽ ልክዕ ከምዛ ማይ ጠም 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 እብላ። ደሓን ንሱ ይጽንሓልካ። እቶም ሰብ ትካላትሲ እንድሕር ንዓማዊል ዝጸሓፍ ሓበሬታ እንተልይዎምሲ እንታይ ኮይኖም እዮም ብቋንቋ እንግሊዝ ዝጽሕፍዎ? እዚ እኮ ኣብ ልዕሊ ቋንቋኻ ንዕቐት እኮ እዩ፣ ንዕቐት። መን ኢልካ? ከምኡ ምግባር እቲ ህዝቢ ርኢኻ ቋንቋ እንግሊሽ ናይ ክለምድ ናይ ምግባር ሓደ ሜላ እዩ። ኣይ፣ ቀስ በል። ንሳቶም እንታይ ገይሮም? ንሳቶም ሓንቲ ኣቦስን እብለካ ኣለኹ። ልክዕ ካብዛ ናይ ኣስመረት እያ ርኢኻ ኣለኻ። ከምኡ ክገጥመን ከሎ ርኢኻ ኣለኻ። ጥንጥን ኣቢለንኦ ናብ ካልእ ትካል ክኸዳ ነይርወን። በል ክትፈልጥ፣ ብትግርኛ ወይ ብኻልእ ቋንቋታትና እንተተጻሒፉ ስለ ዘይተኣማመና ገዲፈንኦ እየን ዝኸዳ። ብእንግሊሽ ተተጻሒፋ ተላኸ? ቲፋ ኣትዋ እብለካ ኣለኹ። ድቕድቕ። ድቕድቕ። ዋይ! እሞ ኖ ስሞኪንግ፣ WC ዝብል ጽሑፍ ተረኺበን እውን እዛ እሲ ገለ ዘላታ ኢለን ድቕድቕ ክብላ እየን። ወዮ ሓደ ዓርከይ እናበልካ WC ተጻሒፉ፣ ብኣብሪቬሽን ተጻሒፉ ዝረኣዮ ርኢኻ? ዋሽንግተን DC ኢሉ ከንብቦ እኮ ዝከረኒ። ጥቓ ላስ ቬጋስ። ዋይ! ኣይ፣ ኣታ፣ እዚ እዚ ሓቅኻ እኮ ከጋጥም እኮ ክእል እዩ። ርኢኻ ኣለኻ? ስለ ዝኾነ ርኢኻ ኣለኻ፣ ዝኾነ ሓበሬታ በቲ ናይቲ ዘለኻሉ ቦታ ብኡ እዩ ክጸሓፍ ዘለዎ። ሓቀይ ዶ? ንዓና ሕጂ ርኢኻ ኣለኻ፣ ናይ ሳስ ደንጎኻ ኣብታ ሚድያ ንሓደ ክልተ። ከማስ ግበር ደኣ። እዚኣ ከማስ ምንባር። ስምዒ እንዶ ሚኩ፣ ኣብ ኣሜሪካ ሲ ልዕሊ 20 ሚእታዊት መሃይማን ኣለዉ ይበሃል። ሓቂ ድዩ? ዝያድኡ እኮ ኾኑ። ዋእ፣ ኣሓተይ ዋዕሎ። ኣንቲ ኣብ ኣማሪካስ መሃይማን ክህልዉ ኣተዓቂንክን እንዶ ሓስዋ። ዋእ። ኣብታ ሓቂ ኣላ ማማ ደሃበይ። ኣሜሪካውያን ደኣ እሞ ዕድለኛታት እንድዮም። እንግሊሽ ዶ ኣይኮነን ቋንቋኦም? ይሄ እሞ እንግሊሽ ተኾነ ቋንቋኦም ከ? ዋይ፣ ኣቲ እዝግሄር ፍርሓ። እንግሊዝ ዝዛረብ መሃይም ስሎ፣ እሞ እዞም ኩሎም እንግሊዝ ዝዛረቡ ደቂ ሃገርና ምሁራንሲ መሃይማን ኢኹም እኮ ኢኹም ትብልኦም ዘለኹም። ይሄ ደኣ ትስሕቁ። ሓቂ ኣላ ማማ ደሃበይ። መልሱላ እባ። ኣወል ክልቴኽን እንታይ ትኾንክን? ሰራሕ እብለክን ኣለኹ፣ ምስተን መሃይማም ኤሜሪካውያን ምስኦም ኢኽን ትቆጻራ ዘለክን ንስኽን። ኣበይ እሞ፣ ኣበይ እሞ ክንረኽቦ እምበሪ፣ ብቋንቋ እንግሊዝ ጌርና ቁርጠምጠምጠምጠም ምበልና እሞ፣ ሽዑ እንዳ ጸዓዱ ከኣ ስራሕ ምኣተና። ሓቀይ እንደ ሄለን ጓለይ። ሓቅኽን ፈረቓን ማማ ደሃበይ። ስምዓ እሞ፣ መሃይም ዝበሃል ዘይጽሕፍን ዘየንብብን ማለት ዶ ኣይኮነን? እንተኾነ ከምኡ። እሞ ቋንቋ ኣዲኦም ኮይኖም እንግሊሽ ተተዛረቡ እኮ ንዝተጻሕፈ ከንብቡ፣ ንዝተዛረብዎ ድማ ክጽሕፉ ዘይክእሉ እንተኾይኖም መሃይማን እዮም። እወ፣ መሃይም ዝበሃል እኮ ዘይጽሕፍ ዘየንብብ እምበር ዘይዛረብ ወይ ከዓ ዓባስ ማለት ኣይኮነን። ቋንቋ ኣዴኻ ከዓ ብትምህርቲ ዘይኮነስ ብልምዲ እዩ ዝከኣል። እወ፣ እንታይ ኮለል ኣበለኩም? ጥልያን ንነዊሕ ዓመታት ስለ ዝገዝኣናሲ ብዙሓት ኤርትራውያን ዘይተምሃሩ ማለት መሃይምነት ዘየጥፍኡ ክንሶም ግና ብቋንቋ ጥልያን እኮ ዝዛረቡ ነይሮም እዮም። ዋእ፣ ሓቅኺ፣ ኣቦይ እኳ ኣሎ፣ ምስኣቶም ከም ኮክ ኮይኑ ዝሰርሕ ስለ ዝነበረ ሲኒ፣ ዘይጽሕፍን ዘየንብብን ክንሱ፣ ነዚ ቋንቋ ጥልያን ግና ብመዓኮሩ እዩ ዝዛረበልኪ። ወረ ሓደ ሓደ ግዜ ጥምይ ኢለ ከምዚ ገይሩ ኩልስ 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 ከብል ከሎ ክርእየኒ ከሎ፣ "Dove, troppo mangiare scoppiare" እብለኒ። ዋእ፣ እሞ ካብ ቀደምኪ ኢኺ መድሩባ ነይርኪ ማለት እኮ። መቸም ንስኻ ኸኣ ከምዚ ከማኻ ኸኣ ደሓን ክውን ኢሎም ክርኢ ከሎ ኸኣ "Testa di gallina" እብሎም ነይረ ይብል። ያ ጀማዓት ልኬር፣ ኣነ መረ ዋሕድ ዝገርመኒ ኣሎ። ንሓደ እንግሊዝ ዝዛረብሲ ከምዚ ሊቅ፣ ፈላጥ፣ ምሁር ጌና ንወስዶ። ቋንቋ ቋንቋ እኮ እዩ። ኩሉ ቋንቋታት ማዕረ እዩ። መዓዝ ንሕና ጥራይ? ዋላ እቲ ሰብ እውን እኮ እንግሊሽ ተተዛረበ ከምዚ ኩሉ ነገር ዝፈለጠን ልዕሊ ኩሉ ዝኾነን በጠጥ እንድዩ ዝብል ግዲ። ሕጂ እዛ ዘረባ ንዓይ ድያ ኣሽሙር ምዃና? እንታይ እሞ ክንገብር፣ ትዕድልቲ እዩ። ፈጣሪ ናይ ቋንቋ ሃብታም ገይሩ ፈጢርኒ። ትራምፕ ይሙት። ስጋ ስትራመር እብለኩም ኣለኹ። Welcome, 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 ዶክተር፣ welcome. Have a seat. የቐንየለይ። ርአ በል ዶክተር፣ ኣታ ዘይንሱ መሳሊ፣ ወላ ሓንቲ ዘይፈልጥ ክነሱ ምሁር እየ በሃሊ። ባይ! ኢዳ ሓንጣል፣ እንታይ ደኣ ኾንካ? ኣንታ ግደፎ፣ እንደይትገደሰሉ፣ ሕስድና እዩ። መስፍንስ ኣነ ዘይክእሎ እንግሊሽ ስለምንታይ ተዛሪቡ ኢሉ እኮ እዩ። እሞ የለን፣ ኣቦኻ ርገም፣ ኣቦኻ መርቕ፣ ስድራኻ ኣይምሃሩኻ። መን? ኣነ? ኣነስ ብኣኻ ክቐንእ? ርኢኻዮ ዶክተር፣ ምሁር ክነሱ ርኢኻ ኣለኻ? ብቋንቋ ትግርኛ የቐንየለይ ኢልካ። ንሕና እቶም ምሁራት ንበሃል ርኢኻ ኣለኻ? ቋንቋ ትግርኛ ክንዛረብ ከለና፣ ሓንቲ ቃል ናይ እንግሊዝ ኣይነእቱን ኢና። ንስኻ ግን ወላ ሓንቲ ዘይትፈልጥ ደንቆሮ ክንስኻ ካብ ሰብ ዘዝሰማዕኻዮ እንግሊዝ ርኢኻ ኣለኻ? ኣብ ቋንቋ ናይ ትግርኛ እናኣተኻ ጣቕ ኣቢልካና። ንዓይ ዲኻ ደንቆሮ ትብለኒ ዘለኻ? ንዓኻ ወይ? እዚ እታ ዶክተር ትብል ጥብቆ ስለ ዘይብለይ ዲኻ? ካብ ምህሮ ኣእምሮ ክበሃል ሰሚዕካ ኣይትፈልጥን? እውይ፣ እውይ፣ ሰው ተቆጥሮ ይብል ሙላቱ ዓርከይ። ሓንጣል፣ እዚኣ እውን ትግርኛ ኣይኮነትን። ንዓ እትክእ ናይ ትግርኛ ኣበሃህላ እኮ ኣላትካ። እውይ ሰብ እየ ማለት ዘይትብል። ሓቅኻ እንዲኻ፣ ግን ኣነ እኮ ርኢኻ ኣለኻ ነታ ምልእቲ ሓሳባት ኣብ ምልክት ጥቕሲ ኣእትየ ሙላቱ ዓርከይ ዝበላ እየ ዝብል ዘለኹ እምበር ከም ናተይ ገይረ እኮ ኣይተዛረብኩን። ግደፎ እንዶ። ናይ ቋንቋ ተሓላቓይ ዝኾነ ድዩ መሲልካ? ኣይኮነን። ከምቲ ምርካብ ምስ ሰኣነቶስ ዘይመጺጽ እዩ ኢላ ዝተባህለት ርኢኻ ኣለኻ? ከማይን ከማኻን ነቲ እንግሊዝ ስለ ዘይመልኮ ጥራይ። እዋይ በራዕራዕ፣ እዋይ ኮራዕራዕ። ንስኻ ሕጂሲ ናይ ቋንቋ ሃብታም እየ ዲኻ ትብል ዘለኻ? Yeah, yeah, of course. ኣነ ስማዕ፣ ክልተ ቋንቋ ዝፈልጥሲ ክልተ ሰብ እዩ ዝቑጸር ክበሃል ኣይሰማዕካን? እያ ሓንጣል ሓንኳል። ኣታ ንስኻ ሓደ ሰብ ዘይኣኸልካ ፍርቂ ሰብሲ ክልተ ሰብ ክትከውን። Yeah, yeah፣ ሕጂ ከማን ርኢኻ ኣለኻ፣ ናብ ኣርባዕተ ሰብ መታን ክኸውን፣ ቋንቋ ፍሬንችን ቻይኒዝን ከጽንዕ እሓስብ ኣለኹ። እዚ መስፍን ትብሎ ዘለኻ ሓቅነት እኮ እንተሃለዎ፣ ናይ ካልኦት ቋንቋ ከተጽንዕ ክትብል ናይ ባዕልኻ ከይተጥፍእ ግን ምጥንቃቕ የድሊ እዩ። ከመይ ማለት? እስኪ ዶክተር ክሊር እስኪ ግበራ። ርኢኻ? ካብዛ ዘረባኻ ክብገስ። ካብ ሓደ ጀራዋይ ቋንቋ ትዛረብ፣ ንምንታይ ወይ ሙሉእ እንግሊሽ ወይ ከኣ ሙሉእ ትግርኛ ዘይትዛረብ? ማለተይሲ፣ እታ ክሊር ትብል ናይ እንግሊዝኛ ቃል ስለምንታይ የእቲኻያ? ሓቅኻ፣ እዚ እንግሊሽ ዝጥይት ዓርክና ከየስተማስል ዲኻ? ሕጂ ርኢኻ ኣለኻ፣ ኣነ እኮ ምስ ክልተ ሰባት እየ ዘዕልል ዘለኹ። እቲ ሓደ ምሁር፣ እቲ ሓደ ኸኣ መሃይም። ሕጂ ርኢኻ ኣለኻ፣ መታን ክልቲኦም ክትሰምዑኒ፣ ሓበጀረዋይ ቋንቋ ዝጥቀም ዘለኹ። ወይ፣ ኣታ ምሁር እየ በሃሊ መሃይም። በል፣ ክትፈልጥ ጽናሕ ክርእየካ። ዋጥረካ እንድየ። ገርፈካ ድዩ መሲልካ? ሃየ፣ ካብዘን ርኢኻ ኣለኻ፣ ዓዶኽ ዓዶኽ ክትብለን ዝጸናሕካ ቃላት ኣብዚኣ ጸሓፈለይ። ሓንቲ፣ ሓንቲ። እንታይ ማለትካ? ነየናይ እጽሕፎ? ጽናሕ ደኣ። ነዘን ዶክተር ካብ ዝመጽእ ኣትሒዝካ፣ ልክዕ ከም ኣብ ማእከል ዕምባባ፣ ከምዚ ዓምበበ ድቓላ ርኢኻ ኣለኻ፣ ከምዚኣ ስኢልካ ከተውጽአን ዝጸናሕካ ቃላት ኣብዚኣ ክትጽሓፈለይ። ዶክተር፣ ካብዘን ክዛረበን ዝጸንሐ ቃላት ናይ እንግሊዝ ሓንቲ እንተጽሒፉ፣ ኣብዚኣ ኣነ ድራር ክጽዓንካ። ኣይጽሕፍን። ግድን ድዩ ክጽሕፍ ዘለኒ? ደሓር ከኣ ሰባት እኮ ርኢኻ ኣለኻ፣ ብዘረባ እዮም ዝረዳድኡ እምበር ብጽሑፍ ድዮም ጥራይ ዝረዳድኡ? እሞ ንስኻ እንዲኻ ደኣ መሃይም፣ እ? ዘይጽሕፍ፣ ዘየንብብ ደንቆሮ። ሰብቲኖ፣ ናይ ብሓቂ ዲኻ እንግሊሽ ትዛረብ? ዋ፣ የጥርጦኻ እምበር። እሞ ኣነ ሕጂ ብእንግሊሽ ተሓቲተካስ ትምልሰለይ ኢኻ? ዋይ፣ ብእንግሊሽ ናይ ሕማመይ ክትመጽኒ? ሕተት፣ ሕተት። እሞ ሓንቲ ዝቐለለት፣ ወረ ካብ ትግርኛ ናብ እንግሊሽ ብቐጥታ ዝተተርጎመት ምስላ ኣላ እንድያ? ኣነ ክጅምረልካ እየ፣ ንስኻ ትምልእ። ዋይ፣ ቀጽሊ፣ ቀጽሊ፣ መን ይፈርሕ? ጥራይ ንስኺ እንግሊሽኪ ጽቡቕ ጌርኪ ድምጽዮ። ከምዞም ገሊኦም ክናይፍ፣ ውሮንግ፣ ቻርክ ገለ ከይትገብሪ። ሃረይ ሓዘን በል። Little by little, an egg will dash። እስከ እዛ ምስላ መላያ። ዋይ፣ እዚኣ ቀላል እንድያ። ኤግ ክትብል ሰሚዕኩም ኣለኹም ምሽ? ዝኾነ ምድንጋር ከይፍጠር እንቃቕሖ ማለት እዩ። ዋይ፣ ኣታ ምድንጋር ጌርካ ዝተሓተትካዮ ጥራይ መልስ። ድገምያ እሞ ሚኩ እታ ሕቶ፣ ንዖም ክትንጽረሎም ኢለ ስለ ዘይተረድኦቶም፣ ከረድኦም። ሃራይ፣ little by little an egg will dash። እዚኣ ደኣ እሞ ፍልጥቲ እንድያ። ኤግ፣ ኤግ እሞ እንታይ እሞ ክትገብሮ ኢኻ? Will eat፣ ትእክሎ። ዋ። እውይ፣ እውይ ሰተ። ኣታ፣ ኣታ እዚኣ እኮ ብቐጥታ ካብ ትግርኛ ናብ እንግሊሽ ዝተተርጎመት ምስላ እያ። ጓለይ ለለ መልስያ። Little by little an egg will walk። ብራቫ ለለ። ማማ ደሃበይከ ቀስ ብቐስ እንቋቑሖ ዳሽ። ጭቕ ጭቕ እናበለ ብእግሩ ኸይድ ግዲ። ኣነ እኮ እንግሊሽ ይኽእል እምበር ምስላ ይኽእል ዶ ኢለኩም እየ። ዋ። ዋይ፣ እሞ ካልእ ተሓቲተካስ ትምልሰለይ ኢኻ? ሕተቲ፣ ሕተቲ። በል ሕቖኻ ሂብካ ሓንሳብ ተዓመት። ኣረ። ክፍንዎ ዶ? ሓራይ ፈንዎ ማማ ደሃበይ። ተዳሊኻ ዶ? እዋ፣ እዋ። To teach, I run, I run on foot, by foot, to walk to school. Not taxi, found the bus, I can't. Unfortunately, help me. Understands what mean? እስከ መልሰለይ። Yes, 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 yes. I know, I know, I know. ዋ። ኣታ ደናቑር፣ ደይ ትስሕቁ። ጆክ እኮ እያ ክትሕክ ጸኒሓ። እዛ ሓንጣልን መስፍንን ኣልዒልኩማ ዘለኹም ኣርእስቲ ኣዝያ ኣገዳሲትን ኩሉ ግዜ ተጨንቐኒ ዝነበረትን እያ። ዋእ! ኣንታ ዶክተር፣ ንሕናስ ንዓኻ ከጨንቕ ዝኽእል ኣርእስቲ ከነልዕል ዓቕሚ ኣለና? ኣንታ እንታይ ኢኻ ንስኻ ኩሉ ሻዕ ነብስኻ እንዳነዓቅካ ትነብር? ዶክተር እንታይ ድዩ? ሰብ እንዲ ከማና ግዲ። ንዕቕ። መስፍን ክሮማጉኖን። ኣታ፣ ኩሉ ሰብ ሓደ። ወርቅን ሓጺንን ሲ ሓደ እዩ። ንስኻ ደረጃኻ ፍለጥ እብለካ ኣለኹ። ትሕት በል። ምዃን ንስኻ ደይ ርኢኻ ኣለኻ ከምዚ ፍረ ዘይብሉ ገረብ፣ ብንፋስ ኔው ንጅብ ዝብል ቆጽሊ እንዲኻ። ወይ መስፍን፣ ርእሰ ተኣማንነትካ ብጣዕሚ እየ ኣድኒቐዮ። ሹር፣ ኮንፊደንስ ዳኣ መሊኡ። ኣንታ ግደፍ እብለካ ኣለኹ፣ ግደፍ፣ ግደፍ። ኮንፊደንስ ጸሓፋ ከይብለካ እሞ ብፊደል ከይ ከይትጅምር። ኣይ ሓንጣል፣ ንመን ኢኻ ከተዋህሞ ደሊኻ? ኮንፊደንስ ደኣ ብምንታይ ክጅምራ ደሊኻኒ? KON ኢልካ ትጅምራ ዶ? ብኣቢልካ ትቕጽል። ወዘተ ኢኻ ተእትወላ። ኣባሓጎይስ ፍልጠት ዝሰነቐስ ልዕሊ ብረት ዝዓጠቐ እዩ ክብል ይዝከረኒ። መስፍን፣ እወ። ኮንፊደንስ እኮ ብፊደል ከይ ዘይኮነ ብፊደል ሲ እዩ ዝጅምር። ኣንታ ግደፎ እንዶ፣ ዋላ ሰለስተ ቅነ ማዕዶ ኣይርድኣካን ይብለካ ኣለኹ። ከምኡ እዩ እታ። ቸት፣ ቸት፣ ኣብ ግዜኹም ከምኡ ተቐይሩ ኸውን እምበር፣ ንሕና ክንመሃር ከለና ርኢኻ ኣለኻ፣ ብከይ ከም ዝጅምር ኢና ተማሂርና። እሞ ንስኻ ደኣ ብሓሙሻይ ጨ ዘቋረጽካዮሲ፣ እ? ንስኻ ምሁር ተትኸውን ደኣ እሞ መታለልን መሃይምን ዘይምኾንካ። ሓንጣል ናይ ብሓቂ ጽቡቕ ጌርካ ኢኻ ፈሊጥካዮ ዘለኻ። ጽናሕ እንዶ ዶክተር፣ ሓሳብ ከጽርዮ እየ ይብለካ ኣለኹ። ዶክተር፣ ንስኻ ካባይ ተሓጉሶ ኢለ። ዋ። ከም ዝርእዮ ዘለኹ፣ ሓንጣል ዓጢቕልካ እዩ መጺኡ ዘሎ። እዚ ናይ ኣሕዋት ዕላል እንድዩ። ግና እዛ ተላዒላ ዘላ ኣርእስቲ ኣዝያ ኣገዳሲት እያ። ከመይ፣ ከመይ ማለት እዩ? ገለ ገለ ሰባት ቋንቋ እንግሊዝ ምፍላጥ ማለት ብፍልጠት ኣብቲ ዝለዓለ ደረጃ ምብጻሕ መሲልዎም ክትዕነኑ ትርእዮም ኢኻ። ኮነ ኢሎም እውን ኣብ መንጎ ቋንቋ ናይ ኣዲኦም እንዳእተዉ በጠጥ ዝብሉ ውሑዳት ኣይኮኑን። ርሑቕ ከይከድካ እዚ እኳ ኣሎ። ዘይተማህረ ክነሱ ርኢኻ ኣለኻ፣ ካብ እዚ ምሁራት ዝሰምዕ እንግሊዝ ኣብ መንጎ እንዳኣተወ ርኢኻ ኣለኻ፣ ጦቕ ኣቢልና ዘሎ። ኣንታ ኣነ ከማኻ መዓስ ኮይነ እሞ ሓንቲ ቋንቋ፣ ንሳ ከማን ሎካል ቋንቋ ናይ ኣዴኻ። ኣታ እንግሊሽ ፍለጥ፣ ኢንተርናሽናል ቋንቋ። መስፍን ኣይትጋገ። ንቋንቋ ኣደ ምቁንጻብ ማለት እኮ ንገዛእ መንነትካን ክብርታትካን ምንእኣስ ማለት እዩ። ኣይ፣ እዝጊ ፍለጠካ ዶክተር። ብዙሓት ሃገራት ከም በዓል ቻይና ዝኣመሰላ ንቋንቋታተን ዓቢ ክብሪ ብምሃብ ብዓለም ደረጃ ንኽፍለጥ ኢለን ወጻኢታት ብምግባር ዓቢ ወፍሪ ይገብራን ንቋንቋ እንግሊሽ ከኣ ካብ ካሪክለማተን ይሓክኦን ኣለዋ። እሞ ሕጂ ዶክተር፣ እዚ ቋንቋ እንግሊሽ ኣድላይነት የብሉን ዲኻ ትብለና ዘለኻ? ኣይበልኩን። እንግሊዝ ግን ዳርጋ ንዓለም ሙሉእ፣ ወላ ንኣሜሪካ ከይተረፈ ስለ ዝገዝኣ፣ ኮነ ኢሉ ንቋንቋኡ ኣብ ሙሉእ ዓለም ከም ዝዝርጋሕ ብምግባር ንዓለም ተቋጻጺርዋ። ስለዚ ምስ ዓለም ንምርኻብ ከይፈተና ክንክእሎ ንግደድ። እዋ፣ እንግሊዝ እኮ ጉዱ ኣይትፈሓርን እኮ እያ። ሓቆም እዞም ናይ ደረፍትና ናይ ቀደም ርኢኻ ኣለኻ፣ ኣያ እንግሊዝ ወይ ዝነዃል ሰልዱ፣ ካብ ዓዱ ዝመጸ ተሰዲዱ፣ ካብ ሃብታምን ድኻን ዝበልዕ ኣዋሊዱ ዝበልዋ እቲኣ እዚኣስ እዚ ከይፈተና ንቋንቋኡ ምስ ደምና ኣወሃሂዱ ክውስኹላ ነይርዎም። يا جماعة الخير፣ ሓደ ግዜ ዘጋጠመኒ ክኣለኩም። ቀጽል ኣቦ ፋኒ። ጠብዓን ኣብ ከረን እዩ። ከምዚ ቤት ቁርሲ እንዳ ዝማም፣ ቤት ቁርሲ ኣቡ ሰሚር ትበሃል ኣላ። ወላ፣ እግጥማ እንዴ? ዋእ፣ ኣብ ምንታይ ኢኻ ከተጋጣጥማ ዶስ ከማይ ኢኻ ግጥም ከተብላ? ወይ ሰተሪኢኻ፣ እዚ እውን ኣብ ቋንቋኻ ናይ ባዕዲ ቋንቋ እንዳወሰኽካ ካብ ምዝራብ እዩ ዝኸፍእ። ኣዝዮም ብዙሓት ዘይናይ ኤርትራውያን ቋንቋታት ዝሓዙ እሞ፣ ብፍላይ ከኣ ንቆልዑ ዘበላሸዉ ቃላት ኣለዉ። ከምዚ ሕጂ ክትብሎ ዝጸናሕካ፣ ገጢመዮ፣ ገጢምኒ፣ ተጋጣጢምና። ዋእ፣ ከምዚ ደኣ እሞ ኣነስ ዘይምልኣልኩም። ሸንዲሕዋ ቤት ናሙ፣ ረጅዕዋ፣ ረጅዓቶ፣ ሓቢዋ፣ ሓቢያቶ፣ ዶሪመ፣ ክበጅሌ። ዋ፣ መሊኡ። ወረ ካልእ ትርጉም ዘለዎም ከም በዓል ሸይፍዎ፣ ናይ ባራ፣ ሸኒግዎ፣ ካላ ገለ ዝኣመሰሉ። ኣንታ እንታይ ኢኹም ኮንኩም ግን? ንዑስማን ዘይተዛርቦ። ብሰንክኻ ኢኻ እዛ ሕክያ ካልእ ኣንፈት ሒዛ። እዛ ዝበልክያ ከማን ካብኣ ኣይትፍለን እያ። ካብ እታ ሕክያ ትብልሲ እዛ ዕላለይ ትብል። እንታይ እሞ ክንገብር? በዓል ንስኻ ለኪምኩምና። ርኢኹም ዶ? በዓል ሄለን ለኪምኩምና ዝበላሲ፣ እቶም ኣፎም ብኸምዚኦም ቃላት ዘጽርዩ ዘለዉ ቆልዑ ከ ደኣ እንታይ ይኹኑ? ነዞም ናይ በዓል ሰቲ ቋንቋ ከም ቅኑዓት ወሲዶም፣ ነቶም ቅኑዓት ቃላት ከኣ ከም ዘይቅኑዓት ገይሮም ይካትዑ እሞ፣ ሽዑ እታ ቋንቋ እናጠፍአትን እናዓረበትን ትኸይድ። ይጠፍእ እወ፣ ወይ ድማ የተሓማተኽን ሓበጀራዊ ሕብሪ ሕዝን እምበር። ቀጽል ወዲ ዑስማን። ሕራይ፣ ኣነ ከማን እንተ ክዕላ ዝሓሰብኩ ከተጥፍኡለይ ደሊኹም ነርኩም። ጠብዓን ሓደ ምሁር በሃላይ እዩ፣ ዓርክና እዩ። ያዕኒ ኣብቲ ዘረብኡ ኣክቹዋሊ፣ ኦፍ ኮርስ፣ የስ እንዳበለ ዳርጋ ኩሉ ዘረብኡ ናብ እንግሊዝ ዝቐየሮ እዩ። ኣልምህም እንዳኸድና ከለና፣ ያዕኒ ካብ ጅራፌሪ ገጽና ናብ ኣቡ ሰሚር ገጽና ንኸይድ ኔርና። ነታ ታቤላ ምስ ረኣያ ዓው ኢሉ የንብባ። እዋ። ኣልኣወል ብላዕለዋይ ይጅምር፣ ቤት ቁርሲ ኣቡ ሰሚር ኢሉ የንብባ። ዋ፣ ንሱ ዘንበበልኩም ደኣ ከም ተንብቡ ይፈልጥ እንድዩ። ጽንሕ እንዶ ተረከስ እንድዩ ክብሎ። እታ ትግርኛ ዘንበባ ንዓና ሱቕ ከብል ኢሉ እዩ። ኣብታ እንግሊሽ ሓልፈልኪ ዓው ኢሉ እኮ እዩ። ስኔክ ባር ኢሉ የንብብ። ኣሃ ዑስማን፣ ኣቡ ሰሚር ማለት ብዓረብሲ ተመን ማለት ድዩ ኢሉ ይሓተኒ። እሞ ሓወይ፣ ነታ ስናክ ባርሲ ስኔክ ባር ኢሉ ስለ ዘንበባ እኳ እዩ። ኣይዋ፣ ይገርመኩም ያ ጀማዓት ኸይር። እቶም በቲ እንዳ ኣረጋይ ገጾም ዝመጹ ዝነበሩ ሓለፍቲ መንገዲ ክሳብ ደው ኢሎም ዝጥምቱና ብሰሓቕ ፍሕስ ኢልና ኣብቲ ጽርግያ። ኣታ ስቕ በሉና በጃኹም። ሓደ ዓዋን ኮይኑ እምበር ንቤት ቁርስስ ቤት ቁርሲ ተመን ኢልካ ስም ከም ዘይወጽእ ጠፊእዎ ማለት ድዩ? ያ ሄሉ፣ ረብል ዓለሚን ተረከስ ክብለካ ከሎ ከምዚ ኣሕፍስ ኣቢልካ ትርከስ። ብፍላይ እዚ ወለዶ እዚ ንቋንቋታቱ ናብ ምሉእ ዓለም ከስርጽ ዓቢ ዕዮ ገዛ እዩ ዘለዎ። ኣንታ ምስዚ በዓል እዚ እሞ ከመይ ኢልካ ክኸውን? ኣንታ ስቕ በል። እዞም ደቅና ርኢኻ ኣለኻ፣ ቋንቋ ኣዲኦም ጽቡቅ ገይሮም ከይመለኹ እንድዮም ናይ ባዕዲ ቋንቋ ከጽንዑ ተካል ዝሓድሩ ዘለዉ። በዓል ንስኻ ዘቦኦም ደኣ እሞ፣ ስማዕ እስከ፣ ከመይ ገይሮም ርኢኻ ኣለኻ፣ ቅጽል በዓል ቤትን ግስን ሰዓብቱን ኢሎም ክፈልጡ ደሊኻ? ርኢኹም? እዚ እዩ ኸኣ ዝጽላእ ዘሎ። ቀዳምነት ንቋንቋ ኣደኻ እዩ። ብድሕሪኡ ናይ ባዕዲ ቋንቋ። ብፍላይ እዞም ቋንቋታት እንዳሓዋወሱ ሓበጀራዋይ ቋንቋ ዝዛረቡ ኣዝዩ ምጥንቃቕ የድልዮም ኣሎ። እሞ እንታ ዶክተር፣ ብፍላይ ነቶም ርኢኻ ኣለኻ ኣብ ትካላቶም ሓበሬታ ብቋንቋ እንግሊዝ ጥራይ ዝጽሕፉሲ እንታይ ትብሎም? ጽቡቕቲ ሕቶ። እቲ ትካል ንመን ከፊትካዮ ከም ዘለኻ ዘይምፍላጥን ምዕባለ ስለ ዝመስሎምን እዩ። ናይ ባዕዲ ቋንቋ ከም ተወሳኺ ደኣ እምበር ከም ቀንድን ንበይኑን ምጥቃምን ነውሪ እዩ። ባቃ፣ ኣነ ኸኣ ከምዚኣ እየ ዝብል ዘለኹ። ሓሳዊ። መቸም ናይ ሰብ እምበር ናትካ ይረኣየካን እዩ። ስማዕ ዶ፣ ኣብ ትካልካ ተጻሒፉ ዘሎ እንታይ እዩ? እውይ፣ ኣታ ረኺብካኒ ዶ ደሓን ንሳ እውን ከዕርያ እየ። መዓስ ኣብ ትካላትን ኣብያተ ጽሕፈታትን ጥራይ መሲልኩም? ኣብ ፊልምታት ሃገርና ከይተረፈ፣ እቶም ደረስቲ ሰባት ክምህሩ እንዳሓሰቡ፣ እቶም ተዋሳእቲ ግን ክንደይ ከበድቲ ቃላትን ኣበሃህላታትን ናይ እንግሊዝኛ እንዳተጠቐሙ ንተዓዘብቶም ዘደንቁሩ ኣለዉ። ከመይ፣ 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 ከመይ ማለት እዚኣ? ንኣብነት ኣብ ሓንቲ ፊልም ቀንዲ ዛዕባ ናይታ ትሕዝቶኣ ብዛዕባ ሰብ ብዝሰርሖ ኣገባብ መተሓላልፎ እንቋቑሖ ናብ ማህጸን ከተስርጽ እተዘንቱ ፊልም፣ 10 ግዜ እንድሕር ኣርቲፊሻል ኢንሰሚኔሽን እንዳበለ ዝዛረብ ኮይኑሲ፣ ሓንቲ ኣደ ወይ ሓደ ኣቦ ከመይ ገይሩ ክርድኦም ይኽእል? ሓቅኻ ወይ፣ ሓደ ግዜ ኣነ ሓንቲ ፊልም እናረኣኹ ከለኹሲ፣ እቲ ተዋሳኣይ ብሪፕሮዳክቲቭ ሲስተም እዩ ተወሊዱ ክብል ሰሚዐዮ። ኣነ ኸኣ እዛ ቃል እዚኣ ደኣ እንታይ ኢለ ሓሲበ ሓሲበ ደሓር ምፍላጥ ምስ ሰኣንኳ፣ ወይለይ፣ እሞ ኸኣ ኣሳሪ። ደሓር ነታ ቪድዮ ኣጥፍእ ኣቢለ ናብ ምሕታት ሕትት ምስ ኣበልኩ፣ ስርዓተ ተዋልዶ ማለት እዩ ምስ በሉኒ፣ ኣብኣ ከለኹ ተረዲኤያ እታ ፊልም። ርኢኻ? እዚ ሕጂ ኣብ ቲቪ ወይ ድማ ኣብ ሬድዮ ይፍነው እንተነይሩስ፣ ከመይ ጌርካ ክትርድኦ ትኽእል? በቃ፣ ባቢላ በቃ ስቕ ኢላ ትሓልፍ። ስለዚ ስነ ጥበበኛታትና ከስተውዕሉሉ ይግባእ። እታ ቃል ምናልባት ብእንግሊዝኛ እንድሕር ክትንገር ተደልያ ድማ፣ ብቋንቋ ኣደ ማለት ከምዚ ማለት እዩ እንዳተባህለ መብርሂ ክወሃብ ኣለዎ። እንተዘይኮይኑ፣ ሰባት ንምህር ዘይኮንና ነደንቁር ኣለና ማለት እዩ። እዚኣስ ሓቅኹም። ክንደይ ድዩ ብይመስለኒ ዝሓለፍናዮ? ካልኦት እውን ክንደይ ትርጉሙ ዘይፈልጥዎ፣ ብናይ ባዕዲ ቋንቋ ዝተጻሕፈ ጽሑፍ ዘለዎ ማልያታት ኮነ ጃኬታት ተኸዲኖም ኣብ ጎደና ሸናዕ ዝብሉ ኣለዉ። ከመይ ደኣ? ቀደም ንሕና፣ ሕጂ ድማ ደቅና ተንቀሳቓሲ ሰሌዳ ክመስሉ ርኢኻ ኣለኻ፣ ብቕድሚኦምን ድሕሪኦምን ዘይፈልጥዎ ጽሑፋት ሒዞም ይኸዱ ኣለዉ። ክንደይ ኣጸያፊ ቃላትን ናይ ግብረ ሰዶማውያን ሕብርታትን ብዘይፍላጥ ተሰኪሞሞ ዝጓዓዙ መሊኦም እዮም። እውይ፣ ኣንታ እዞም ጸዓዱስ ብጣዕሚ ሓደገኛታት እባ እዮም። ኣዝዮም ሓደገኛታት ወይ ቁሩብ ግን ካባኻ ይሕሹ። ሓንጣር፣ ንጸዓዱ ዝወዳደር ከይስሞ የለን። እታ ከክፍእታ ከመይ ጌራ ናብ ህዝቢ ከም ትሰርጽ ጽቡቕ ጌሮም እዮም ዝፈልጥዋ። ኣንታ ብፍላይ ነዛ ኣፍሪቃ እኮ ቀዳመይቲ ታርጌቶም። ኣንታ ግደፍ እብለካ ኣለኹ፣ ታርጌቶም ትብል ቃል ኣይተእቱ። ዕላምኦም ወይ ሸቶኦም ዝብል ቃል ተጠቀም። ሓንጣል ጽቡቕ ጌሩ ተተሓሒዝካ እዩ። ይናይ ዳ፣ ስማ እስከ፣ ምእራም ተኾይና እኮ ቅድም ብፈታዊኻ መቕርብካ ኢኻ ክትጅምር ዘለካ። በሉ ሎሚ ኸኣ እዚ እከይ ግብሪ ናይ ግብረ ሰዶማውያን ዝበዝሓ ሃገራት ምቕባል ምስ ኣበየኦም፣ ምስ ትካል ሆሊውድ ብምስምማዕ ኣብ ዝተሰርሐት ፊልም እቶም ቀንዲ ተዋሳእቲ ኣብ ጎደና እንዳተዋስኡ፣ ካልኦት ከኣ ወዲ ምስ ወዲ፣ ጓል ምስ ጓል እንዳተሰዓዓሙ ከም ዝረኣዩ ይገብሩ ስለ ዘለዉ ኣዚና ንጠንቀቕ። ምስቲ ዓንቶይ ንሕክዮ ዝነበርና ትኸይድ እንታይ ደየ ዘኪረ? ኣብ ገዛውትና ኣላ ሓንቲ ኩሉ ግዜ ኣስጢሕና ንጨርመላ ባር። ዋ፣ እንታይ ዝጭረም ዓለባ ስለ ዘለዎ ደኣ ኢኹም ዝጨረምኩም? ዶስ ናብቲ እንዳ ባር ቲኬት ጨሪምካ ኢኻ ትኣቱ? ውይ፣ ኣታ ሰተ ንዓኻ እንታይ ኢና ክንገብረካ? እዚኦም ከምዚኦም ዓይነት ቃላት ኔው በሎም ዶ ኢልናካ? ዋ። እንታይ ኢና እሞ ክንገብር? ብንኣሽና ከለና ዝለመድናዮ ከመይ ጌርና ኢና ብሓንቲ መዓልቲ ክንክልዮ? እባ ክንገድፎ፣ ክንገድፎ። ራእይ በሉ፣ ክንደይ ቆልዑ ተጸይቖም ከም ዘለዉ ሰተ ዓቢ ኣብነት እዩ። ሚኩ፣ እዚ ምጽያቕ ጥራይ ዘይኮነ፣ ከም ዝተረዲእኒ ዘሎ፣ ነቶም ቅኑዓት ቃላት እውን ብዓንዲ ርእሶም ኣይፈልጡን እዮም ማለት እኳ እዩ። ይስተረና እሞ፣ ከምዚ ኣብ መጽሓፍ ቅዱስ ተጻሒፉ ዘሎ ዛንታ፣ ቀደም ዘበን እቶም ህዝቢ ኣብ ሓደ ሲንኣር ዝበሃል ጎልጎል ምስ በጽሑ፣ ንዑስኪ ሰማይ ዝጥንቁር ህንጻ ንፈጣሪ ዘርክብ ንስራሕ ምስ በሉ፣ ኣምላኽ ድማ በዚ ተቖጢዑ ነቲ ቋንቋኦም ፋሕ ብትን መስ ኣእተወሉ። እንታይ ድዩ ገጢሙ መስለኩም? ሃየ፣ እንታይ ኣጋጢሙ? ጭቃ ሃበኒ ንዝበለ ነዳቓይ፣ እቲ ሚነዋሊ ድማ ትርጉሙ ተቐይርዎ፣ እምኒ የቐብሎ። ኩረት ንዝበለ ድማ ማይ ብምሃብ ከም ዘይሰማምዑ ገይሩ፣ ቋንቋኦም ፋሕ ጭንግራሕ ስለ ዘእተወሉ፣ ኣብዚ ዘበንዚ ድማ ከምኡ ከይድገም ንፈርሕ ኣለና። እዚ ምትሕንፋጽ ናይ ቋንቋታት ግን ናብ ዘይረዳድእ ቋንቋ ከይመርሓና ይስተረና እዩ ዘብል። ቀጽል ሰቲና። እታ ባር እብለኩም ታቤላ ክግበረላ ስለ ዝኾነ ብዕድላ ድብል ሽም ወሃባ እሞ ምስቲ ትግርኛ ከኣ እንግሊሽ ክጸሓፋ ስለ ዘለዎ ኣብቲ ከባቢ ከኣ ኣነ ጥራይ ስለ ዝኾንኩ እንግሊሽ ደሓዋወስኩ ዝዛረብ እቲ ዕድል ንዓይ ወሃበኒ። ኣሃ ፕሮፌሰር ሰቴ እንታይ ገበርካ? እዋእ ነታ ባር ብዕድላ ትብል ናብ እንግሊሽ ንምቕያር ድሕሪ ነዊሕ ምሕሳብ ሓንቲ ሓሳብ ብልጭ ኣይትብለንን? ሓራይ እንታይ ኢልካያ እሞ? ደሓር ተበጥሪመ ባር ኢዝ ባይ ቻንስ ኢልኩም ጸሓፉላ ኢለዮም፣ እሶም ከኣ ከምኣ ኢሎም ጽሒፎም ሰቒሎማ። እውይ፣ እውይ፣ ኣታ ውርደተኛ፣ ኣንታ ዘይትሓትትከ? እሞ ድማ ዝስቀልን ኩሉ ሰብ ኣበር ካውጻሉን ዝኽእልሲ ብድፍረት ከምኡ ኢልካዮ? እውይ፣ ኣታ ስም ኮምፒውተር ትርጉም ኣይትፈልጥን ዲኻ? ካልእ ካባኻ ዝሓይሽ ሰብሲ ኣብ ምሉእ ገዛውቲ ተሳኢኑ? ኖ፣ ኖ፣ ተሳኢኑ እኮ ኣይኮነን። ግን ምስቲ ኩሉ ግዜ እንግሊሽ ዳሓወስኩ ገለ ዳሓትዮምሲ ከምዚ ሊቕ ገለ ገይሮም እዮም ወሲዶም። ዋይ ኣታ ደሓር ከ እንታይ ኮነ? ባእ፣ ደሓር ዳ በቃ ኣውርዶ ኣውርዶ ኮይኑ ኣነ ተኻዒበ ተሪፈ በቃ። እሞ ድሕሪኡ ኸ ናብታ ባር ተመሊስካ ኣቲኻ? ኖርማል። ደይ ንሽዓ ጥራይ እያ እታ ክብረይ ምስታ ታቤላ ወሪዳ እምበር ድሕሪ ዳ ተረሲዓካ። ብጣዕሚ እኳ እዩ ዘገርም። ኣብ ብዙሓት ታቤላታት ኣሽንኳይ ዶ ብእንግሊሽ ኣብ ትግርኛ ከይተረፈ እዩ ብዙሕ ጌጋታት ዘሎ። ንኣብነት? ንኣብነት ደኣ ንሳሮን ፐንስዮን ዝብል ብትግርኛ ሳሮን መዕርፊ ጋይሽ ኢሎም ይጽሕፍሉ። እሞ ከምኡ ዶ ኣይኮነን ዝጸሓፍ? ኣይኮነን። እዛ ጽሕፈት እዚኣ እንታይ ማለት ድያ? ሳሮንሲ መዕረፊ ጋይሽ እያ እኳ እያ ተስምዕ። ሕራይ እንታይ ደኣ ክጸሓፍ ነይርዎ? እዋ፣ መዕረፊ ጋይሽ ሳሮን። እዚ ማለት ድማ ናይ ሳሮን መዕረፊ ጋይሽ ዘስምዕ። ወረ ካልእ ኣሎ። ገለ ገለ ድማ ናይ ፊልም ኣርእስትታት ትርጉም ኣለዉ። እዚ ድማ ብፍጹም ጌጋ እዩ። ኣይዋ፣ ንሓንቲ ሆቴል ሰለስተ ቋንቋ ኣሽማት ሂብዋ። ንኣብነትሲ ሆቴል ስታር፣ ፍንዱቕ ነጅም፣ ሆቴል ኮኾብ ይብልዋ። እዚ ጌጋ እዩ። ሽም ክትርጎም የብሉን። ስለዚ ኩሎም ተሰቒሎም ዘለዉ ታቤላታት ዋናታቶም የፈትሽዎም። ሰይ ግርም እምበር፣ ኣብ ዓይንኹም ዘሎ ጉንዲ ዘየውጻኹምሲ ኣብ ዓይኒ እንዳማትኩም ዘሎ በሰር። ይሄ ዓምና እንታይ ተረኽበ? ብዛዕባ ኣብ ካልእ ዘሎ ታቤላታት ኣብ ክንዲ ትዛረቡ፣ እዚ ብዚ ዘሎ ሓበሬታ እዚ ረእይዎ። እንታይ እዚ? እንታይ እዚ? ኪችን ዋላ ቅጭን? እቲ ኸ እንታይ? WC ዲ ዋላ ዋሽንግተን DC? ዋ፣ ይሄ እቲ ደኣ እንታይ ገይሩ? እንታይ ዝብል ዘሎ? እንታይ ዝብል ዘሎ? ኣንብብዮ እስኪ። ኣውሪድለይ ዶ ደሃብ? እዚ ደኣ እሞ ብትግርኛ መዓስ ኮይኑ ተጻሒፉ እንግሊዝ እንድዩ ከመይ ገይረ ክነቦ? እሞ ኣይትብከ እንድዩ ዘብክየኒ ዘሎ። እንታይ ኮንኪ ደኣሲ? ተተዛረብኩ ንስኺ ቀዲምኪ ተዛሪብኪ። እንኪ፣ እንኪ እዛ ጓል ሓወይ። እንኪ ርኢኺ ኣለኺ፣ እዚ ርኢኺ ኣለኺ፣ ብትግርኛ ጽሒፈ እንድየ ኣምጺኤ ዘለኹ። ኩሉ እተን ሓበሬታ ናይ እንግሊዝ ኣሊኺ፣ እዚኤን ጠቅዕየን። እሂ። እዚ እኮ ኤርትራ እምበር ዋሽንግተን ዋላ ሎንዶን ኣይኮነን። ግን ንሱ ጥራይ ኣይኮነን ዝቕየር። እንታይ ደኣ? ኩሉ እቲ ኣብ ክዳውንትኹም ተጻሒፉ ዘሎ ናይ እንግሊዘኛ ቃላትን ሕብርታትን እንታይ እንታይ ይብል ከም ዘሎ ጽቡቕ ጌርኩም ፈትሽዎ። እሂ፣ እዚ ኸኣ ኣበር ኣለዎ ድዩ? ኩሉ እኳ ተዘይበልና ግን መሊኡ ኣሎ። ወረ ትርጉሙ ዘይንፈልጦን ኣንቢብናዮ ዘይንፈልጥን ብዙሕ ጽዩፍ ቃላት ዝሓዘ እውን ኣሎ። ሓቅኻ ኣለኻ ዓምና። እዚ እውን ኣካል ዝሑል ኲናትን ወራራትን እዩ። ሕራይ፣ ኣብዚ ትካል ናይ ባዕዲ ቃላት ሓናፊጽካ ምዝራብ ኣይፍቀድን ትብል ኣጽሒፈ መጺአ ኣለኹ። እዚኣ ኣብዚኣ ጠቅዕያ። ረይዋ፣ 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 ረይ። እዚኣ ጠቅዕያ። እዚኣ ካብዚኣ ክትጥቅዓ። ብፍላይ ንስኻ ኸኣ ኣታ ስፓጌቲ እባ ሽዕርያ ልዕሊ ሰለስተ ግዜ መጠንቀቕታ ምብራር ከም ዘላ። ዓምና ብጣዕሚ እኳ እዩ ዘገርም። ሎም መዓልትስ ብዛዕባ ከምኡ ርእስቲ ክነዕልል ውዒልናስ፣ እስኻ ኸኣ መደምደምታ ሒዝካልና ምምጻእኻ ብስም ኩሎም መሳርሕተይ የመስግነካ። ታንኪዩ። ዋእ! ዓምና፣ እዛ ዝበልካያ ናይ ባዕዲ ቃል ስለ ዝኾነት ቀዳመይቲ መጠንቀቕታ ወሲድካ ኣለኻ። እዋይ፣ ኣብ ክንዲ የቐንየለይ ዝብል ከመይ ዝኣመሰለ ቋንቋ ከለኒ ንሳታ እንግሊዝ ገይረ። ደሓን እዚኣ ቀዳመይቲ መጠንቀቕታ ኣነ ወሲደያ ኣለኹ። ከም ከመይ ድኣ ኣነ ናባና ዝበልዎስ ናብኣቶም ተጠውዩ ድዩ ዝበለ ደራፋይ? ኩሉ ኣኣብ ገዝኡን ኣኣብ ስርሑን ብከምዚ ዝበለ ኣገባብ እንተዝኸይድ ሃገር ትጸሪ ማለት እዩ። ምልጭ እወ ትብል። ይሄ ዓምና፣ ቤላ ገይረ ዶ መሲገካ? ሓዙለይ፣ ሓዙለይ፣ ኣብ ክንዲ ሒዘካ መሲገካ ኢሉ። እዋይ፣ ኣሕ፣ ኣብ ውዱእ ግዜ እባ ተመሲገ። እባ ተታሒዘ። ሓደ ብሓደ ዶ?